ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽትን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ድንበር አካባቢ የወደቀው ድሮን ምን ሆኖ ነው በሉት። በቃ ግዳሲ ገለ ስለ ተባሃልኩ 10,000 ቅርሺ እያ ወላሂ። 10,000? ክልቲኹም ካብ ድቃስኩም ትበራበሩ። ካብ ሓደ ገዛ ክልተ ክሳራ። ብዛዕባ እዚኣቶም ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማናቶም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን፣ ተመስገን፣ ተመስገን ኣሕዋት። ብምቕፃል ሓንቲ ነገር ከዘክረኩም፣ ሓንቲ ነገር። ቅርብ በሉ፣ ቅርብ። ናሳዕሳዕና ባ ኣሕደ ጉባ ምስዕሳዕ እዩ ዝረስዑ። ብምቕፃል ኣሕዋት፣ ከምዛ ዝበልኩኹም እያ፣ ናሳዕሳዕና ማለት ወንናሲ ነውፃዮ፣ እንታይ ፀገም ኣለዎ? ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ክንርኢ ኣብ ቦታና ተረኺና መፂና ኣለና። ቅድሚ ቪድዮና ምንታይ ኢና ግን ንሻና ዝሓደሽ ዲኹም? ንምንታይ ሓደሽ ይኾኑ? ሰብስክራይብ ብምግባር ቤት ዝኾኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበፅሕ ላይክ፣ ሼር ምግባር ይንርስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዚኣ ንጀምር። እንታይ ኢሉና ኣለዉ እዚ? ብዜና ካብ ንጭነቕ ብዜና ለይንጭፍር። እሺ። የህወሓቱ ሊቀመንበር ደብረጽዮን ገብረ ሚካኤል ጌታቸው ረዳን ወቅሰዋል። ለተባበሩት መንግስታት ዋና ጸሐፊም ደብዳቤ ልከዋል። የነ ጌታቸው ረዳ ፓርቲ ደግሞ የትግራይ ሰራዊትን በጥርጣሬ እየተመለከትናችሁ ነው ብለዋል። የሐራ መሬት ኃይሎች በበኩላቸው ከሰሞነኛው የድሮን ጥቃት ጋር በተያያዘ ምላሽ ሰጥቷል። ህወሓት የብልጽግናው መንግስት በትግራይ ኃይሎች ላይ ያደረገውን የድሮን ድብደባ የፕሪቶሪያውን ስምምነት የጣሰ በሚል መግለጫ ማውጣቱ እሺ፣ እዚ ቪድዮ ዝረኣናዮ እዩ። እዞም ኣሕዋትና ዘምፅዎ ሓሳብ ተደጋፍነት እዩ፣ ተደጋፍነት ኣለዎ። ማለት ካብ ብዜና ንጭነቕ ብዜና ንጨፍር። ብምቕፃል እዛ ትጨፈሩላ ደርፊ እዚ ትፈልጥዋ ተሃሊኹም ኣብ ኮመንት ክትነግሩኒ ይደሊ እየ። እዛ ሰማዕዳ ድምፂ። እሺ ኣሕዋት፣ ኣብዚ ድማ እንኳዕ ኣብፀሐኩም ክብለኩም ይደሊ። ንምንታይ ዶ ትብሉ ኣለኹም? ንምንታይ ንትብሉ መልሲ ከርእየኩም እስቲ ንርኢ ቪድዮ። ንሲንግላት እንቋዕ ኣብፀሓኩም። ንትፈልጥዎ ሰብ ሲንግል ድማ እዛ ቪድዮ ወስደድሉ፣ ጓል ትኹን ወዲ ብዘየገድስ ማለት እዩ። ሎሚ መዓልቲ ሲንግላት እዩ። ዕለት 11 ወርሒ 11 ዓመታዊ ይበዓል። ብሓፈሻ ሓደ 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 ስለ ዝበዝሓ እዮም ምስለኒ እዛ መዓልቲ መሪፆማ ማለት እዩ። ኣብ ብዙሕ ሃገራት ይበዓል እዩ። ጎግል እውን ኣስፊርዎ ኣሎ ማለት እዩ። ካልእ ንእግረ መንገደይ መብዛሕትኦም ሲንግላት እንታይ እዮም ዝብሉ? ንዓና ሓዳር እዩ ዘንብዓና እምበር ሽጉርቲ ኣየንብዓናን እዩ። ሽጉርቲ ከርቲፍካ ፀብሒ ምስራሕ ኣየሸግረናን እዩ ብምባል እዮም ዘሕልፍዎ ማለት እዩ። ኣብዚ መዓልቲ እዚ ሲንግላት እንታይ እዮም ዝገብሩ? መዓልቶም እንጆይ ይገብርዎ፣ ምስ ነብሶም ይዘራረቡ። ሲንግል ምዃነይ እንታይ ተጠቂመ፣ እንታይ ከ ጎዲልኒ፣ ንመጻኢ ኸ ሲንግል ኮይነ ድየ ክቕጽል ወይስ ክወጽእ ኣለኒ ካብ ሲንግል ብምባል ምስ ነብሶም ዋላ ኢሎም ሓሲቦም ሲ ኣይወፁን ኮ እቲ ሽግር ነሸሻዊ። ይዘራረቡ። ምስ ደቂ ኣንስትዮ ምርኻብ ወዲ ተኾንካ ሎሚ ኣይፍቀደካን እዩ፣ ጓል ተኾንኩም እውን ምስ ደቂ ተባዕትዮ ምርኻብ ኣይፍቀደክን እዩ። በይንኹም ኮንኩም ምስ ነብስኹም ኢኹም ኢሂን ምሂን ክትበሃሃሉ ዘለኩም። ተስፋ ገብር ንዓመታ ካብዚ ሲንግል ወፂኹም መዓልቲ ፍቑራት ክተውዕሉ እዞም ኣሕዋተይ፣ ዘን ኣሕዋተይ። ኣሕዋት፣ እዚ ቪድዮ ዝረኣናዮ እዩ። ኣቱም ኣብዚ ዓመት እዚ መዓልቲ ሲንግላት ብሰላም ዘኸርኩም ኣሕዋተይ፣ ተስፋ ይገብር ንዓመታ እውን ከምዚ ዓይነት ካልእ ቪድዮ ምፅአ እንኳዕ ኣብፀሐኩም ከም ዝለኩም ተስፋ ይገብር። ማለት ኣሕዋት፣ ኣነ ሕማቅኩም ተመነ ይኾንኩን፣ ግን እንድሕር ዘይትንቀሳቐሱ ተኾይንኩም ኣብ ኣያ ሓደ ሓደ እያ ኩሉ ግዜ ሓደ ሓደ ትቕፅል። ስለዚ እንድሕር ትንቀሳቐሱ ኮንኩም ግን ናይስ። ሰብኣይ መዓረይ፣ ካብ ንምርዖ እኮ ሓደ ወርሒ ጌርና፣ ደስ ይብሊ። እንታይ ደስ ክብል ጓለይ፣ መፅሊ እምበይ። ዋይ፣ ተኾይንካ ማለት እዩ። ፅቡቕ፣ ኣነ ቅድሚ ወርሒ ምስ ሙሉእ ጥዕናይ ዶ ነይረ? እወ። ኸዚ ግን ከም ሕሙም ኣብ መንገዲ በይነይ እናተናገርኩ ምኻድ ጀሚረ። እንታይ ይበሃል እዚ ብስሩ? ዋይ፣ በል ሱቕ በል ለኹማይ። ሱቕ ኢሊ ናይ ውሽጠይ ክናገር እየ ኣነ። ኣነ ቅድሚ ወርሒ ጨጎራ ዝበሃል ሕማም ኣይነበረኒ። ኸዚ ግን ማይ ሰትየለስ ጨጎራ ይሓምም። እንታይ እዩ እዚ? እንታይ እዩ እዚ? ዋ፣ ኣነ እኮ ቅድሚ ወርሒ 70 ኪሎ እኮ እየ ነይረ። ኸዚ ግን 40 ኮይነ እኒኹ። ሓሲብኺ ዲኺ? ድሕሪ 2 ወርሒስ 10 ኪሎ ቀሪ። ዋይ፣ እወ ዶ? ደሓን፣ እሺ። ወለላይ ኣይትኾርይዋ። ግን እንትን እንደ ንገብር ወለላይ። ታይ? በቃ ንፋታሕ፣ ኣነ ይኸኣልኹኝ። በይዛኺ፣ በይዛኺ ወለላይ ተፋትሕዮ። በይዛኺ ወለላይ ተፋትሕዮ። ማለት ኣብ ሓደ ነገር ኩሉ ሻዕ ፅቡቕ የለን። ማለት ሓዳር ማለት ጥዑም እንድዩ፣ ሓዳር ማለት ፅቡቕ ይበሃል እዩ። ካብኡ ግን ፀገም ኣለዎ እዩ። እንደ ነገር ኣለዎ እዩ ውሽጡ። እቲ ፅቡቕ ነገር ርኢኻ ትኣቱ፣ እቲ ሕማቕ ምስ ረኣኻ ትወፅእ ተኾንካ እዚኣ ከባድ እያ። ስለዚ ንግዚኡ ወለላይ ተፋትሕዮ እሞ ሓሳብ ዝቐየረ ተመሊሱ። እስተውሓት ኣይብለና ኣለዉ እዚ ጓል ትደልዮ ዓይነት ወዲ። እሺ። ጓል ትደልዮ ወዲ ካብ ጓል 18 ክሳብ ደቂ 20 ዘለዋ ደቂ ኣንስትዮ ሞር ዘለዋ ካብ ደቂ ተባዕትዮ እንታይ ኣቴንሽን እዩ፣ ፍቕሪ። ደዊለይ ዶ ምሸት፣ እታ ልቢ ሰይድዋ ዶ፣ I love you ጽሒፍለይ ዶ፣ I miss you ዶ፣ እዚአን ጥራይ እቲ ሞር ስን ፎከስ ዝገብሮ። ካብ ጓል 25 ንላዕሊ ዘላ ጓል ኣንስተይቲ ግን እዚ ነገር እዚ ዋላ እንዳደለየቶ ቀንዲ ሳ ፕራዮሪቲ ቀዳምነት ትሰርዖ ግን እንታይ ሰብኣይ ክኸውን ይኽእል ድዩ? ሓላፍነታዊ ድዩ? ኣቦ ደቀይ ክኸውን ይኽእል ድዩ? ሰብሲ ምስዚ ሙሉእ ዕድመይ ክነብር ፍቓደኛ ድዩ? ኣብ ቅድሚ ስድራይ ኣቕሪበዮ ንስድራይ ኣተላለዮ ፕራውድ ክኸውን ይኽእል ድዩ? ክሕበን ይኽእል ድዩ በዚ ነገር እዚ? ኣብ ስርሑ ከመይ? ካራክተሩ ከመይ? ከመይ ዓይነት ሰብ እዩ? እዚ ቀንዲ ዝግደስ ኣብዚ ዘሎ ዕድመ። ስለዚ ከምዚ ክብል ከለኹ ግን ኣብዚ 18 ክሳብ 20 ዘለዋ ቀልጢፈን ማቹር ኣይኮናን ማለት ኣይኮነን። ዝበዝሐ ፐርሰንቴጅ ኣብዚ ዘለዋ እውን ስቲል ኣብ ኣቴንሽን I love you ጽሒፍ ዶ እታ ልቢ ግዲልዋ ዶ ዝብላ ኣለዋ። ሶ ቀንዲ ግን ዝበዝሐ እዚ እቲ ፐርሰንቴጅ። ስለዚ እቶም ኣብዚ ዘለኹም ሞር ኣቴንሽን ክትሕተቱ ኢኹም። እቶም ኣብዚ ዘለኹም ከዓ ካራክተርኩም ኣብ ነብስኹም ሰሪሕኩም ዲኹም ክትሕተቱ። ስለዚ ኣብ ነብስኹም ስርሑ። እሺ ኣሕዋት፣ እዚ ቪድዮ ጽቡቕ እዩ፣ ኣብ ነብስና ንስራሕ። ብምቕጻል ኣብዛ ቪድዮ እዚኣ ሲ ኣብ ኮመንት ብዙሓት ኣዋልድ ኣሕዋትና እንታይ ኢለን እየን ጠይቓ ነይረን። እሺ ሕና ካብ 20 ክሳብ 24 ዘለና ሲ እንታይ ኢና ንደሊ እናበላ ነይረን። ማለት ሓቀን ኢና። ኣብዚ ካብ 20 ክሳብ 24 ኣይጸርሓኻን ዝሓወይ ማለት ሳተ እንታይ ድሌት የብለንን። እስቲ ኣሕዋት ኣብ ሳይዶን ኣሎ ሰበይትኻ ንጎሆ ተሲኣ ስራሕ ክተፋነውካ ኣለዋ። እሺ። በዓልቲ ቤትካ ኮይና ሕጂ ንኣብነት ሲ፣ ሕጂ እስኻ ጋሕጋሕ ለይቲ ትስእ 5:30 ወይ ሰዓት 6 ትስእ እስኻ ሕጂ ንኣብነት ስራሕ ትኸይድ። ሕጂ ሰበይትኻ ትስእ ኢላ ተፋነወትካ ዶ ጽብቕ ከምዚ ወይ በለኽ ብሎ መዓልቲ ግበርካ ቆሪስካ ዶ፣ ሕጂ ክትገብሮ እኳ ትኽእል ኢኻ እቲ ቁርሲ ግን፣ ባዕላ ክሳይ እንዳገበረት፣ ክትገብረልካ እቲ ቁርሲ ዶ ሓይሽ ሲ ዋላስ፣ ኣይተተስኣኒ ደሓን፣ ንጎሆ ክትከይድ ከለኻ ኣይተተስኣኒ ደሓን፣ ኣብዛ መዕጎርተይ ደሓን ስዕም ኢልካ ንኸይድ እንተኢላትካ ሲ፣ what is this? This is wasting of energy ይበሃል ብእንግሊዝኛ። እንታይ ማለት እዩ ዝመሲልካ? እስኻ ሰዓት 5 ንስራሕ ክትከይድ ተተሲእካ ሲ፣ ከተፋንወካስ እስኻ ንትምህርቲ ዝኸይድ ዘሎ ቆልዓ እኮ ኣይኮንካን። እንታይ ክትገብር እያ ብሓንሳብ ክልቲኹም ሰዓት 5 ተሲእኩም ሲ ክልቲኹም ካብ ድቃስኩም ትበራበሩ። ካብ ሓደ ገዛ ክልተ ክሳራ። እስኻ ንጎሆ ተሲእካ ኣይክሳራን እዩ። እዋ ሜሮ ኣይክሳራን እዩ። ሓመድ ብላዕ ሲ፣ ሓመድ ብላዕ እስኻ ሲ። እዋ ወዲ ሓምቢ ዋ ሜሮ ሜሮ ዋ። ኣወዳት ሓመድ ዓንደል ደኣ ብላዕ እስኻ ሲ ሰዓት 5 ተሲኣ ቁርሲ ክትገብረልካስ ሰዓት 5 ከ እንታይ ደቢቕካ ትበልዕ እንዲኻ እስኻ? ሰዓት 5 ትበልዕ እስኻ? ኣብ ኤሮጳ ኣነ 10 ዓመት ገይረ ንግሆ ቆሪሰ ኣይፈልጥን እየ። ሰዓት 5 ትበልዕ እስኻ? እንታይ ኢኻ እስኻ? You are sick። ኣይቆረስካን? You are sick። ኣብዚ ዓዲ ንግሆ ቆረሰ እዮም ዝብሉኻ ኣብዚ ዓዲ። እወ። እወ ይብሉኻ እንዲዮም። ሕጂ እቲ ንስራሕ ሒዝካዮ ትኸይድ ቁርሲ ክህልወካ ይኽእል እንድዩ። ግንሲ ንግሆ ተሲኣስ ከተቑርሰኒ። ሽዑ እንታይ ክትገብር? ስዕብ ኣቢላስ ከተፋንወኒ። ዋ፣ እስኻ ናይ ኣዚለ ተማሃራይ ኢኻ። መገዲ ከይጠፍኣካ። እንታይ እዩ? ወይ። ሕጂ እንታይ ድዩ? እወ፣ ሕጂ ምኽሪ እንዳ ንመኻር ዘለና ሚሮ ሓወይ። ኣነስ እግበር ድዩ? እሺ፣ ሕዚ ቪድዮ ምስ ረኣናዮ እንድዩ። ኣበይ ኢኹም ንስኹም? ብመን ትስማዕምዑ? ማለት እሱ ሰዓት እንታይ እዮም ረቢሾምና? ዋ። እሱ ሰዓት 11 ተሲኡ ክኸድ ከሎ ሰበይቱ ምስኡ ተሲኣ ክትብል ኣለዋ ድያ? ወይስ ሰዓት 11 ወይ 5 ማለት እየ? ወይ እሱ ክኸድ ከሎ እሳ ትድቅስ ትኽእል እያ? ኣበይ ኢኹም ትስማዕምዑ? ንስኹም ኣብ ኮመንት ንገሩና። እስቲ ኣሕዋት ኣይደና ኣሎ እዚ ጂጂ ንመምህር ገብረ የሱስ ኣስፋሃ ፕራንክ ገይርዎ። ሰላም ክቡራት ተዓዘብቲ፣ እዞም ሕጂ ብቅድሜና ዘለዉ ከዓ መምህር ገብረ የሱስ ኣስፋሃ ናይ ጂኦግራፍ መምህር እዮም። መምህር ክንደይ ዓመት ኢኹም ምሂርኩም? ልዕሊ 30 ዓመት ምሂረ ኣለኹ። ገምጋም። ጽቡቕ። እቲ ሕቶና እንታይ እዩ? ምንጣር ናይ ተምሃሮ ብብዝሒ ይረአ ኣሎ ኣብዚ ቤት ትምህርቲ እዚ። እቲ ሕቶ እውን ናይ ህዝቢ ርእይቶ ዝተኣከበ እዩ። ነቲ ህዝቢ ከዓ ሓቂ ዝኾነ ርእይቶ ንኽትህቡ ኢና ኣምፂናኩም ዘለና። እዞም ካብዚኣ ነጢሮም ብደገ ዝውዕሉ ዘለዉ ኢድ ናይ መምሃራን ኣሎ ተባሂሉ፣ ንስኹም ንባዕልኹም ተምሃራይ ተንጥሩ ኢኹም። ተንጥሩ ኢኹም ማለት እንታይ ማለት እዩ? ተንጥሩ ኢኹም። ይወፁ በዚ ሲ። እዚኣና ዘሎ እወ። ንምንታይ ኢኹም ዘይትሓትምዎ? እቲ ኣመሓዳሪ ሕጂ ተሓቲቱ ጸኒሑ። እቲ ዝነጥሩሉ ቦታታት ክንዓጽዎ መደብ ኣለና። ግን ንባዕሎም መምሃራን ሳብጀክተይ ተጸሊኦሞስ ዋላ እንጠሩ በዚ ይውጽኡ ስለ ዝብሉ ሲ ትርጉም ዘለዎ ኣይኮነን ኢልና። መምህር ክሳብ ሕጂ ክንደይ ተምሃሮ ኣውጺኹም ኣለኹም እሞ? ኣነ ተምሃሮ ኣውጺአ ኣይፈልጥን። ዝለልዮ ኢለ ኣይፈልጥን። ግን እንዳ ምስለካ ሲ እቲ ግቢ ሲ ብምሕጻሩ ሲ ክትሕዞም ኣይትኽእልን ንተምሃሮ። ሰብ ዝሰርሖ ሲ ሰብ የፍርሶ እዩ። በቲ ተሓጸርካ በቲ ይወጹ፣ በቲ ተሓጸርካ በቲ ይወጹ። እዎ እሞ ሕጂ ኣየዝለልኩን ዲኹም ትብሉ ዘለኹም? ኣነ ኣየዝለልኩን። ከመይ ኢለ ከዝልል? ከዝልሉ ይኽእሉ እዮም ስለ ዝበልኩምኒ። እታ ዘሎ እኳ ጥርያ ጥርያ። ክዘሉ ክእሉ እቶም ተምሃሮ። ክቡራት ተዓዘብትና፣ ከምዚ ትሰምዖም ዘለኹም መምህር ገብረየሱስ ክዘሉ ክእሉ እዮም፣ ካብዚ ቤት ትምህርትስ ነጢሮም ክወጹ ክእሉ እዮም። ንስኻ ዋላ ተተሓባበርናዮምሲ፣ ትምህርቲ ዘይደልዩ ተኾይኖምሲ ዋላ ውጹልና ዝዓይነቱ እዩ። ውጹልና ኣይኮነን። ሕራይ፣ መምህር፣ ካብ ተምሃሮ ከም ዝኣከብናዮ ኣብ ናትኩም እንታይ ኣላ? ንኣብነት ኣብ ዝተገብረ ዜናሲ ኣብ ዒራቕ መጥቃዕቲ ቦምብ እንድሕር ተኻይዱ መምህር ገብረየሱስ ብዙሕ ኣይምህሩን እዮም ዝብል ዘረባታት ሰሚዕና። ምስ ናይ ዒራቕ እንታይ ዘተሓሕዝ ኣለኩም? እዛ ብዛዕባ ዒራቕ ምንም ዘተሓሕዝ ነገር የለን። ብዛዕባ ዒራቕ ጂኦግራፊ፣ ብዛዕባ ዒራቕ ዘተሓሕዞ ነገር የለን። ወረ እዩ። እዚ ወረ እምበር ኣነ ዘተሓሓዝኮ ነገር የለን ብዛዕባ ዒራቕ። ዋ። ዋላ ኣብ ኣፍጋኒስታን ዝኾነ ነገር ተተኻይዱስ ብዛዕባኡ ክትሓስቡ ከይመሃርኩም ኣይትኽእሉን? እቲ ናህና ካሪኩሉምን ብዛዕባ እዚ ናይ ኣፍጋኒስታን ናይ ኢራክን ተፈላለዩ። ንሕና ብዛዕባ ክሊማ ኢና ንዛረብ፣ ብዛዕባ ሪጅን ኢና ንዛረብ፣ ከምኡ ኸዓ ብዛዕባ ፊዚካል ፊቸር ኢና ንዛረብ እምበር ብዛዕባ እዚ ደኣ፣ እዚ ሂስትሪ እምበር ማሰ ጂኦግራፊ ኮይኑ። እንዶ እዚ ርእይቶ ናይ ተምሃሮ እንድዩ። ሕራይ ክሳብ ሕጂ፣ እቶም ንሶም ዘውፅእዎም ክንከይድ ኢና ዝበሉ ዋላ ከይሓመሙ ወረቐት ሂቦም የውፅኡና እዮም ዝብሉ ተምሃሮ እውን ኣለዉ። ብዛዕባ እዚ ከይሓመሙ ከለዉስ ሓሚምና ብሉ። ኣነ ኢንፋክት ኣይውፅኦም ኢና ካብዚ። ዋላ እንተሓመሙ እውን ብጣዕሚ እየ ዝድርኾም ክመሃሩ። ወረቐት ከዓ ሂበ ኣይፈልጥን ኢና። ኣፀቢቑ ምስ ረኣኽዎ ካብ ገፁ ምስ ረኣኽዎ የውፅኦም እምበሪ ፍቓድ ኣይህብን እየ ኣነ። ኢንፋክት ብኣ የምርሩ እዮም ምሳኻ። ሕራይ ሓሚመ ተኢሎምኒ ደኣ እንታይ ክገብሮም? ክኸዱ ይኽእሉ እዮም፣ ተሓሚመ ደኣ ኣብሉ ኣለዉ መምህር። ተሓሚሞም ገጾም፣ ኣሕዋት፣ እዛ ዘረባሲ፣ እዞም መምህር ዝዛረቦ ካሊእ፣ እሱ ጠው እዩ ዝዛረቦ ካሊእ፣ ብስሩ ደይጋነ ዘረባ። እቲ ገጾም ርእየ ከፍቅደሎም ይኽእል እየ። እምበር ኣብኡ ኣለኹ። እምበር ኣብኡ ከሎ ፈጺሙ። ሎሚ ንጎ ኣርባዕተ ተምሃሮ ረኺብና፣ መምህር ገብረየሱስ ከም ደውጻኹሞም ነጊሮምና ኣብዛ ኣፍ ደገ። ኣነ ይውጻኹም። እቶም ቆልዑት ሽሞም ሒዝካዮም ኣለኻ? እወ፣ ኣስማቶም ኣሎ። በቃ። ሎሚ ንግሆ ደኣ፣ ሎሚ ንግሆ ክልተ ፒሪየድ እየ ምሂረ። ኧረ፣ ክልተ ፒሪየድ ምሂሮም ኣርባዕተ ተምሃሮ ኣውፂኦም ኣለዉ። ኣርባዕተ ፒሪየድ ተምሂሮም ከዓ ሸሞንተ እዮም ክኾኑ። ስለዚ እምህር ኣለኹ ዶ ትብሉ መምህር? ኣርባዕተ ኣየውፃኹን እኮ፣ ኣየመንኩን እኮ እዚ። ኖ፣ ኖ፣ ኣውፂኦ ክትብሉ ፀኒሕኩም። ኣይኮነ፣ ኣርባዕተ የውፃኹ። ክልተ ፒሪየድ እየ ምሂረ እኮ። ከመይ ኢለ ኣርባዕተ ኣውፅእ? እወ፣ እሞ ኣብ ክልተ ፒሪየድ ሲ ክልተ ተምሃሮ ኣውፂኹም። ኣበር ክልተ ፈጺሙ ሎሚ ኣውጻኹ። ከመይ እዚ ወረ ከመይ ኢልካ ረኺብካ ግን ወረ? ኣለዉ እኮ እዚ ኸኣ እቲ ሓቂ ንህዝቢ ምሕባር። ሕራይ ኣምጽእ። ኣነ ሎሚ ኣውጻኹ። ክቡራት ተዓዘብትና፣ ንሕና እቲ ሓቂ ንምፍላጥ ንሓትት ኣለና። መምህር ግን ይስሕቁ ኣለዉ። ተመሃራይ ክላስ ገዲፉ ንኽወጽእ ከኣ ይሕርቕ እምበር ኣየስሕቐካን እዩ። ንምንታይ መምህር ትስሕቁ ኣለኹም? እታ ሓሶት እያ። እሺ፣ እዛ ቪድዮ ዝኣኽለና ማለት ፕራንክ ግን ብቐደም ሓሊፉ። ፕራንክ ኣብዚ ግዜ እዚ ሓሊፉ ማለት እዞም መምህርሲ ምንም ፎቶ ተኣምር ዘይብሎም ኣጭንቕ ኣጭንቕ ኣቢሉ ወዲእዎም። ብምቕጻል ኣሕዋት ካብ ናብ ፕራንክ ጉዳይ ከይወጻና ኣብኣ ከለኹ እዛ ፕራንክ እዚኣ ጋብዘኩም። ዓይነይ ስለ ዝኣብየኒ እንዲ እዚኣ ባርኤለይ ይምርዖ ኣለኹሲ ካብ ደገ እየ መፅየ። ዓርኪ የብለይን። ከመይ እያ እዚኣ ባርኤለይ? ቅሩብ ይኣብየኒ እዩ ነይሩ ዓይና። እስከ ርእየለይ ቅድሚ ምርኻብና። ከመይ ፈቲኻያ? ኣይፈተኻን? ንዓ እንዲ ክምርዖሞ መፅየ። እንታይ ማለት እዩ ፈተኻን? ክዛረበካ እዩ፣ ክዛረበካ እዩ። ጽብቕቲ እያ? ልብ፣ ልብ፣ ልብ። እንታይ ኮይኑ? ካበይ መጺኻ ማለት እዩ? ኣነ ኣበይ ተላለኻ? ኣበይ ተላለኻ? ብፌስቡክ ንፋለጥ ነዊሕ ኢና ጌርና። ሕጂ ግን ቅድሚ ምርኻብና ፍሬንድ ስለ ዘይብለይ እወ። ኮመንት ክትበኒ ኢለ። ጸዲእኻያ ዲኻ ኮንካ? ኣይ፣ ጸዲእኻ። ኣስሚረላ እንዳ። ፈቲኻ? እወ፣ ፈትያ ጣዕሚ። እስኪ መሓለለይ። ምእማን ኣብየ ሰብ ብሓቂ መሓለለይ፣ ናይ ብሓቂ ዲኻ ፈቲኻ? እሳ ኣላ ካብዛ ዓዲ እዛ ጓል? እወ። ኣብዚ ዓዲ ኣላ? እወ። ጓል 22 ዓመት እያ። ኧረ? ኣበይ ተላለኻ ማለት? ኣብ ዓዲ እንግሊዝ ብፌስቡክ ናብ ዝተፈላለያ። ጸሊእኹማ ዲኹም? ኣይፈተነ፣ ኣነ ኣይፈተኻን በዛ ደስ ኢላ። እዋ። ኣበይ ተላለኻ ዓዲ እንግሊዝ? እዎ። እዚኣ ግን ኣፍሪቃዊት እያ ትመስል። ኣብዚ ዓዲ ዘላ ይመስል። ኣብዚ ዓዲ ዘላ ኣይትመስልን እያ እዚ። ወይ እኮ ኣፍሪቃዊት እያ። ከመይ ማለት ኣፍሪቃ? ኣፍሪቃዊት ክብለካስ ኢትዮጵያዊት ኣይኮነትን፣ ኤርትራዊት ኣይኮነትን። ሶማል ገለ እያ። ትግርኛ ደኣ እሞ ከመይ ጌራ ተዛሪባትኒ? ዘይናታ ስእሊ ሂባትካ ኣላ። ዘይናታ ስእሊ ሂባትካ ኣይትህሉ። ብራዘር ሓግዙኒ እባ ክረኽባ። እንድሕር ናይ ብሓቂ ሓስያ ኣገኒ ይኩን እባ ዝኾነ ክንብላ። ድሕር ፈቲኻያ ደሓን ወላ ንዓኻ ውሰዳ እንድሕር ከምኡ ኮይኑ። የብላን ዓርኪ። ተመርዓዋ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዚ ቪድዮ እዚ ንጀምር። እስቲ ኣሕዋት ወሳኢሉና ኣሎ፣ ንሰብኣይኪ ኣበይ ኣለኻ ናበይ ኸድካ ኣይትበልዮ ኣዲኡ ዲኺ። እሺ። ስቕ ኢልክን ዓቕልኽን ኣይተጽብባ። ዓቕልኽን ኣጽቢብክን ንሰብኡትክን ዓቕሊ ኣይተጽብቦ። ኦኬ? ንስኹም ከምኡ ኣይትጨቕጭቓ። ኦኬ? ኣይትጨቕጭቓ። ዓቕሎም ኣይተጽብበሎም። በቃ ከምዚ ሪላክስ ክትኮና ፈትና፣ ክትረጋጋኣ ፈትና። ኣበይ ኣለኻ? እንታይ ጌርካ? ኣበይ መጺኻ? እንታይ ገድሽኪ? ኣዲ ዲኺ? ኣዲ ዲኺ እስኺ? Let him be። ባዕሉ ሓሲቡ ክመጽእ ገዝኡ። ባዕሉ ሓሲቡ በቃ ኣይትጨቃጨቃ። ኦኬ? ናይ ብሓቂ ብርእስኺ ተኣማመኒ። ናበይ ኬድካ? እንታይ ጌርካ? ምስ መን ተዛሪብካ? እንታይ ጌርካ? No, don't do that, okay? በቃ ባዕሉ ሓሲቡ ገዝኡ ክመጽእ እዩ። ባዕሉ ሓሲቡ ንዓይ ኣፍቅረኒ ኣይበሃልን። ኦኬ? ኣፍቅረኒ ኣይበሃልን። ባዕሉ እዩ ከፍቅረኪ ዘሎ። ፍተወኒ ኣይበሃልን እዩ። ባዕሉ እዩ ክፈትወኪ ዘሎ። ባዕሉ ሓሲቡ ገዝኡ ተመጽእ ሕሸኪ እምበር ጨቕጨቅካ ሓሚስኪ ከይተሓጎሰ መጺኡ ገዛኺ ኮርዩ ኮፍ ኮፍ ድብል ደስ ኢልዎ ባዕሉ ክመጽእ ሕሾ። ክመጽእ እኮ። ባዕሉ ደስ ኢልዎ መጺኡ ኮፍ ኢሉ በቃ ሰበይቲ ኢሉ ስዕም ኣቢልኪ ደስ ኢልዎ ኮፍ ክብል ይኽእል። ጨቕጨቅ ክንጭክዮ ኮርዩ ኣብኣ ተተብቲቡ ኮፍ ኢልኪ እንታይ ትርጉም ኣለዎ? ወላ ሓንቲ ትርጉም የብሉን። ባዕሉ ሓሲቡ ገዛ ኢሉ መጺኡ ግን በቃ ደለዎ ትሕዝትኡ ድዩ ሒዙ፣ ባናና ድዩ ሒዙ፣ ንቆልዑ ኬክ ድዩ ሒዙ፣ ገለ ሒዙ ባዕሉ ደስ ኢልዎ እንድሕር መጺኡ ግን እስኺ ሕጉስቲ፣ እሳ ሕጉስቲ ወላ ኣብ ገዛ ክሕግዘኪ ክኽእል። ንዓ መብዛ ኣምጻ፣ ናበይ ኬድካ? ወዚ ኣምጻ፣ ስኻ ዳ ከምዚ እንዲኻ፣ ስኻ ዳ ከምዚ፣ ሚሚ ትብልዮ ተኾንኪ፣ በቃ ካብ ክመጽእ ሓስቢ ንገዛ ምሽ ጥው ኢሉ ናብ እንዳ ኣዕሩኽቱ ትኸይድ። ናይ ብሓቂ ጥው ኢሉ ናብ እንዳ ኣዕሩኽቱ ትኸይድ ወይ ምስ ኣዕሩኽቱ ብል፣ ምኽንያቱ ናብ ገዝኡ እንታይ ኢሉ ክመጽእ? እንድሕር ደይ ጨቕጨቕኪ ደስ ኢሉ እንድሕር መጺኡ ግን ከምታ ቀዳማይ ዝመኸርኩኽን ማለት እዩ። ከምታ ዝቀዳማይ ዝመኸርኩኽን ጌርክን ትጸንሓ ሰላም ዝኾነ እንታይ ገድሽኪ? ኣደ ኾንኪ፣ ሰበይቲ ኾንኪ፣ እንደገና እንታይ ትኽእልዮ ዲኺ? ተጋብዘ። ንጉስ። ሄሎ። ሄሎ፣ ሄሎ። ሓድጊ። ሄሎ፣ ኣይ ማዕረ፣ ደሕና ዲኺ? ወድኒ፣ ከመይ ኢኻ? ኣለና፣ እግዚኣብሔር ይመስገን። ሸር ግን ይገብሩን ዘለዉ። ሸር ገሩን ሎሚ፣ ኣዋ፣ እንታይ ሸር ንምግባር፣ እዛ መኪና ኣይተገዝእት ድያ? ኦ፣ እዛ መኪና ማለት ኣቲ ኣይዶማ ግን ዋሕዝስ በቃ ግዳሲ ገለ ስለ ተባሃልኩስ 10,000 ቅርሺ እያ ወላሂ። 10,000? ረረረረረ። ሩበና፣ ሩበና። ጠሚና ባታት። ዛም እዚኣ። Yes. ሕዚ 10,000 ቅርሺ ኣሊኒ ኣሎ። ቅድም። እሞ መጀመርያ ንናገሮ። ደዊልኪ በቃ። መጀመርያ ንመኽሮም፣ ንመኽሮም። ከም ይብሉ፣ ሕዚ በቃ ሓሚመ እኒኹ፣ ኣብ ሆስፒታል እኒኹ እሞ፣ ሓደ መኽፈል ምግቢ የብልናን። ምን ይመስለኪ? ገሬ ማይ ይልኣኸልካ። ይቕልድ ኣለኹ፣ ይቕልድ ኣለኹ። ዝሮ ዝሮ ማለት እዩ፣ ኣነ፣ ጆዲ ሕሰኒ፣ ዘውራዕሮኽ ማለት እዩ። ቴክኒካል ችግር ነው። አየር ኃይል ይልማን ጠይቁት እስቲ። ድንበር አካባቢ የወደቀው ድሮን ምን ሆኖ ነው በሉት። ቴክኒካል ነው። ሐጂ ኢብራሂም ለመምታት ሄደ ነው። ድንበር፣ አፋር ድንበር ወደ ማዶ አታቆም። ጂኦሎኬት አታደርገው ድንበሩ አታቆም። የኢትዮጵያና የኤርትራ ድንበር በአፋር በኩል የት አካባቢ እንደሆነ አታቆም። ድንበሩ አታቆም። GPS የላትም ድሮኗ። እና ሐጂ ኢብራሂም ፍለጋ ነው የሄደችው ያቺ ድሮን። ቴክኒካል ነው አይደለም የወደቀችው? የወደቀችው ቴክኒካል ነው። ቄሱም ዝም፣ ምንም ዝም ነው የሚባለው። ዝም፣ ያም ዝም፣ ያም ዝም። ሲሳይ አጌና ይሄን ሊያወራ አይችልም። መረጃ ስለሌለው እንዳይመስላችሁ። እነ ይልማ መርዳሳ ያው ጠፋች እኮ፣ አድራሻዋ ጠፋ እኮ እንደሚሉ እርግጠኛ፣ ለአብይ ሪፖርት እንደሚያደርጉለት። እና እንደዛ ነው ነገሩ። ያለው ሁኔታ እንደዛ ነው። ብዙ ነገሮች አሉ የማይነገሩ ብዬ ነው። እነሱ ራሳቸው ያው በቅሎ የጠፋበት ነው በቅሎ የሚፈልገው፣ ወይ ፍየል የጠፋበት ነው ፍየል ጠፋብኝ ብሎ ኮምፕሌን የሚያደርገው እና ወይ ተሰረቀብኝ ምናምን የሚለው። ወይ ሽፍታ አረዳት፣ ፍየሌን አረደብኝ ምናምን ብሎ ኮምፕሌን የሚያደርገው ባለ ፍየሉ ነው። የራሱ ጉዳይ ነው፣ ራስ ማውራት አለብን። ሌላ ለጠቅላላ እውቀት ነው ይሄን የተናገርኩት፣ መረጃ ነው። ሌላ ጊዜ ቢሆን አንድ ቀን ይተነትናል። አሁንም ያልኩት። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።